ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ከመይ ሓዲርኩም? ኣነ ሓውኩም ሰላሓዲን እየ፣ ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን። ናይ መዓልቲ ቃል ዝብል ፕሮግራምና እዩ። ሎሚ ድማ ነዚ መዓልቲ ዝኸውን ቃል ሓቢርና ክንካፈል ኢና። ሎሚ እንካፈሎ ቃል ልዕሊ ኣሰራርሓ ግብጺ ምምልላስ ዝብል እዩ። ልዕሊ ኣሰራርሓ ግብጺ ምምልላስ። እዚ እንታይ ማለት ከ እዩ ተደኣ ኢልኩምኒ፣ ልዕሊ ኣሰራርሓ ወይ ሲስተም ዓለም ምውጻእ ማለት እዩ። ምኽንያቱ ግብጺ ከም ምሳሌ ናይ ዓለም ኮይና ስለ ዘላ መጽሓፍ ቅዱስ። ምኽንያቱ ዓለም ናታ ዝኾነ ሲስተም፣ ናታ ዝኾነ ኣሰራርሓ ኣለዋ። እቲ ናታ ዝኾነ ሲስተም ድማ ነቲ ናይ እግዚኣብሔር ኣጀንዳ ከም ዘይትኸይድ፣ ናብቲ ናይ እግዚኣብሔር ኣጀንዳ ከም ዘይትስጉም ዝገብር ኣሰራርሓ ኣለዋ። ስለዚ ነዚ ናይ ዓለም ሲስተም፣ ናይ ዓለም ኣሰራርሓ ንዕኡ እንተ ደኣ ዘይሓሊፍናዮ፣ ነቲ ናይ እግዚኣብሔር ኣጀንዳ ክንነብር ከሸግረና ይኽእል እዩ። መጽሓፍ ቅዱስ ከምዚ ይብል፣ ዘጸኣት ምዕራፍ 5 ጥቕሲ 1። ድሕሪ እዚ ድማ ሙሴን ኣሮንን ናብ ፈርዖን ኣትዮም በልዎ፣ እግዚኣብሔር ኣምላኽ እስራኤል ከምዚ ይብል፣ ንህዝበይ ኣብ በረኻ በዓል ክገብሩለይ ሕደጎም። ፈርዖን ድማ እቲ ቃሉ ሰሚዐ ንእስራኤል ዝሓድግሲ እግዚኣብሔር መን እዩ? እግዚኣብሔር ኣይፈልጥ፣ ንእስራኤል ከኣ ኣይሓድግ በለ። ንእስራኤል ከኣ ኣይሓድግ በለ። ርኢኹም? እስራኤል ተታሒዙ ዘሎ ናብ ናይ እግዚኣብሔር ኣጀንዳ ንኸይስጉም ብግብጺ እዩ። ርኢኹም ኣሕዋት፣ ብዙሕ ግዜ ነቲ ኣምላኽ ዝሃበና ራእይ፣ ነቲ ናይ እግዚኣብሔር ዕላማ፣ ነቲ ናይ እግዚኣብሔር ፍቓድ ናብኡ ንኸይንኸይድ ዝገብረና ብዘይርድአና መንገዲ ዝሓዘና ሲስተም ናይ ምድሪ፣ ሲስተም ናይ ዓለም ኣሎ። ሎሚ ግን እግዚኣብሔር ከሳግረና እዩ። ከምዚ ይብል ቀጺሉ፣ ንእስራኤል ኣይሓድግን እየ በለ። ንሳቶም ድማ ንኣምላኽ እብራውያን ተራኺቡና እዩ እሞ፣ ፌራ ወይ ሴፍ ምእንቲ ከየውርደልናስ መገዲ ሰለስተ መዓልቲ ናብ በረኻ ኬድና ንእግዚኣብሔር ኣምላኽና ክንስውአሉ በጃኻ ፍቐደልና በልዎ። ንጉስ ግብጺ ኸኣ፣ ዎ ሙሴን ኣሮንን፣ ስለምንታይ ነዚ ህዝቢ ካብ ዕዮኡ ተብኩርዎ ኣለኹም? ናብ ዕዮኹም ኪዱ በሎም። ፈርዖን ድማ፣ እንሆ እዚ ህዝቢ እዚ ኣብዛ ሃገር በዚሑ እዩ፣ ካብ ዕዮኦም ከኣ ተዕርፍዎም ኣለኹም በለ። ፈርዖን በታ መዓልቲ እቲኣ ነቶም ሓላቑ ህዝቢ መዓይይቶምን ከምዚ ኢሉ ኣዘዞም፣ ደጊም ባዕላቶም ከይዶም ሓሰር ይኣክቡ እምበር፣ ነቶም ህዝቢ ከም ቀደምኩም ንመስርሕ ጡብ ሓሰር ኣይትሃብዎም። ቁጽሪ ጡብ ድማ ከምቲ ቀደም ዝገብርዎ ዝነበሩ ኣይግበርዎ፣ ኣግብርዎም። ካብኡ እኳ ኣይተጉድሉ፣ ሃካያት እዮም እሞ፣ ስለዚ ንኣምላኽና ክንስውእ ንኺድ ኢሎም ይጠርዑ ኣለዉ። ረኣዩ፣ ስራሕ ኣኽብድዎም፣ ቢዚ ግበርዎም፣ ብዕዮ ጽመድዎም ዝብል ሲስተም ሒዙሎም ዝመጸ ንምንታይ ተተባሃለ፣ ናብቲ ናይ እግዚኣብሔር ኣጀንዳ፣ ናብቲ ናይ እግዚኣብሔር ዕላማ፣ ናብቲ ኣምላኽ ዝጸውዖም ስፍራ ኣእጋሮም ናብኡ ንኸይስጉማ ብኻልእ ዓይነት ስራሕ ክጸምዶምን ቢዚ ክገብሮምን እዩ ወሲኑ። ካብቲ ሓደ ቢዚ ዝብል ቋንቋ ሓደገኛ ዝኾነ መሳርሒ ናይ ጸላኢ ምዃኑ እየ ክነግረኩም ደልየ። ምኽንያቱ ንቤት ኣምላኽ ቢዚ እንተኾይንና፣ ነቲ ኣምላኽ ዝሃበና ኣጀንዳ ብናይዛ ዓለም ካልእን ካልእን ስራሕ ቢዚ እንድሕር ኮይንና፣ ብዘይርድአና መንገዲ ዝሓዘና ሲስተም ኣሎ። ምኽንያቱ ኣብቲ ቢዚ ዝብል ነቲ ናይ እግዚኣብሔር ኣጀንዳ፣ ነቲ ናይ እግዚኣብሔር ዓለም ከም ዘይትርከብ እዩ ዝገብረካ። ፈርዖን ድማ ቀዳማይ ዘምጽኦ ኣሰራርሓ፣ እግዚኣብሔር ኣምላኽ ንህዝቡ ይደልዮ ከም ዘሎ፣ ንህዝቡ ከውጽኦ ከም ዝደለየ፣ ንህዝቡ ከገልግሎ ጻውዒት ከም ዘቕረበሉ ምስ ፈለጠ፣ እቲ ህዝቢ ነቲ ናይ እግዚኣብሔር ዘቕረበሉ ጻውዒት ልቡ ኣቓልብኡ ንኸይህብ፣ ነቲ ህዝቢ ብብዝሒ ስራሕን ብብዝሒ ጻዕቅን ቢዚ ክገብሮ እዩ ወሲኑ። ምኽንያቱ እንተ ደኣ ቢዚ ገይርዎ ነቲ ህዝቢ፣ ነቲ ናይ እግዚኣብሔር ድምጺ ሸለል ክብሎ ኢሉ ስለ ዝሓሰበ እዩ። ኢየሱስ ክርስቶስ ንዘለኣለም ጎይታ እዩ። ሽዑ እቶም ሓላቑ ኣህዛብን መዓይይቶም መጺኦም ነቲ ህዝቢ በልዎ፣ ፈርዖን ከምዚ ይብል ኣሎ፣ ሓሰር ኣይሂበኩምን እየ ኢሎም ድማ ነቲ ጽሑፍ ቀጺሎምሎም። ኣሕዋት ኣስተውዒልኩም ረእዩ። ብዙሕ ግዜ ብዙሓት ናይ እግዚኣብሔር ኣጀንዳ ዘለዎም ሰባት፣ ብዙሓት ናይ እግዚኣብሔር ራእይ ዘለዎም ሰባት፣ ብዙሓት ናይ እግዚኣብሔር ዕላማ ዘለዎም ሰባት ካብቲ ሓደ ናብ ራእይኦም ንኸይከዱ፣ ናብ ራእይኦም ንኸይስጉሙ ብዘይርድኦም መንገዲ ትኽክል ኣለና እንዳበሉ፣ ነገር ግን ብዘይትኽክለኛ መንገዲ ብኸመይ ይተሓዙ እንድሕር ኢልኩምኒ፣ ሓቂ ዘይኮነ ሓቂ ብዝመስል ቢዝነት እዮም ዝተሓዙ። ሓቂ ብዝመስል ግን ሓቂ ዘይኮነ ቢዝነት። ርኢኹም፣ ስለ ናብራ፣ ስለ ህይወት፣ ስለ ብዙሕ ነገር ኣኽብዶ ይፈጥረሎም፣ ነገር ከኽብደሎም ይጅምር። ነቲ ነገር እቲ ድማ ርእሶም ሂቦም ብእኡ ክጽመዱ ይጅምሩ። ዝጎዩ ዘለዉ እዩ ዝመስሎም፣ ነገር ግን ይጎዩ የለውን። ትኽክል ዘለዉ እዩ ዝመስሎም፣ ነገር ግን ትኽክል የለውን። ምኽንያቱ ተጸሚዶምሉ ዘለዉ ዓለም ካብኡ ንላዕሊ ክጽመዱሉ ዝግብኦም ካልእ ሓሳብ ኣምላኽ ነይሩ እዩ። ነቲ ናይ እግዚኣብሔር ሓሳብ ምጽማድ ገዲፍና፣ ነቲ ምድሪ ተቕርቦ ነገራት እንተ ደኣ ንጽመድ ኮይንና፣ ነቲ ናይ ስጋ ነገር እንተ ደኣ ንጽመድ ኮይንና፣ ናይ ዓለም ሲስተም ብዘይርድአና መንገዲ ኣብ ሓደ ማእሰርቲ፣ ኣብ ሓደ ጋብያ ኣእቲና ኣሎ ማለት እዩ። ካብ ዝገርመኩም ዞን ከምዚኦም ዓይነት ሰባት ወላ እኳ ብዙሕ እንዳፀዓሩ ብዙሕ እንዳጎየዩ ውሽጦም ሰላም የብሉን፣ ውሽጦም ዕረፍቲ የብሉን። ንምንታይ ተተባሃለ? እቲ ተጸሚዶምሉ ዘለዉ ኣምላኻዊ ብዘይኮነ ሲስተም ኣብኡ ተኣሲሮም ስለ ዘለዉ እዩ። ኢየሱስ ጎይታ እዩ። ስለዚ ማንም ዓይነት ነገር ነቲ እግዚኣብሔር ዝሃበና ጻውዒት፣ ነቲ እግዚኣብሔር ዝሃበና ኣጀንዳ ቢዚ ዝገብረና ሓደገኛ ሲስተም እዩ። ነቲ ናይ እግዚኣብሔር ዕዮ፣ ነቲ ናይ እግዚኣብሔር ጻውዒት ናብኡ ንኸይነቕልብ ዝገብረና ካልእ ቢዝነት እንተ ደኣ ኣሎ ኮይኑ እዚ እውን ማእሰርቲ እዩ፣ ትኽክል ኣይኮነን። ስለዚ ንነገራት ንኹሉ ነናቱ መንገዲ ኣለዎ። ብኸመይ ዓይነት መንገዲ ንኹሉ ብነናቱ መንገዲ ተጠቂምና፣ ነገር ግን ካብቲ ንናይ እግዚኣብሔር ሓሳብ ከይነቕልብ ንኻልእ ሓሳብ ቢዚ ክንከውን ዝገብረና ሲስተም በቲኽና ንወፅእ ክንፈልጥ ኣለና። ምኽንያቱ ንሕና ብዘይርድአና መንገዲ ብረቂቕ ዝኾነ መሳርሒታት ዝተፈነዉ ሲስተም ናይ ግብፂ፣ ሲስተም ናይ ዓለም ኣለዉ። ነዚኦም ድማ በቲኽና እንወፆም ቀዳማይን ዋናን መሰረት ብምሕዳስ ሓሳብና እዩ፣ ብምልዋጥ ሓሳብና እዩ። ኢየሱስ ንዘለኣለም ጎይታ እዩ። መንግስቲ ኣምላኽ ናታ ኣሰራርሓ፣ ናታ ሲስተም፣ ናታ ኣካያይዳ ኣለዋ። ስለዚ ነቲ ናታ ኣሰራርሓ ብሓቂ እንድሕር ኣብኡ ኣቲኻ ክትመላለስ ትደሊ ኾንካ ካብቲ ካልእ ሲስተም መጀመርታ ክትወፅእ ኣለካ። ኣሕዋት፣ ናትኩም ዕቤት ንዓለም ምስጢር ይኹንና። ናትና ፍጥነት ንዓለም ምስጢር ይኹንና። ናትና ምክንዋን ንዓለም ምስጢር ይኹንና። ንምንታይ ተተባሃለ? ኪንዮ ዓለም ዝኸይድ ኣሰራርሓ እግዚኣብሔር ስለ ዘለና። እንተ ደኣ ነቲ ክንስጉሞ ንደሊ ስጉምቲ ኣብ ምድሪ ዘሎ ናብራ ይዓክተና ኣሎ እንተ ደኣ ኮይኑ፣ ስቲል ናው ነቲ ሲስተም ኣይበተኽናዮን ዘለና። ነቲ ኣምላኽ ዝበለኪ፣ ነቲ ኣምላኽ ዝበለካ ንዕኡ ንኽትገብሮ፣ ናብኡ ንኸይትስጉም ምንም ዓይነት ነገር ናይ ምድሪ ኣሰራርሓ ኣብ ዘይሕዘካ ደረጃ፣ ኣብ ዘይሕዘኒ ደረጃ ክንበጽሕ ይግበአና እዩ። መን እዮም ተዓዊቶም ንፍቓድ ኣምላኽ ኣብ ህይወቶም ዘስመሩ ተደኣ ኢልኩሙኒ? ነቲ እግዚኣብሔር ዝሃቦም ንምኽዋን፣ ነቲ እግዚኣብሔር ዝሃቦም ንምስጓም ናይ ምድሪ ሲስተም ንኸይሕዞም በቲኾም ዝወፁ ሰባት እዮም። ናይ ኢግል ላይፍ ዘለዎም፣ ልዕሊ ንፋስን ልዕሊ ናይ ምድሪ ኣሰራርሓን ዝወፁ ሰባት እዮም። ስለዚ ሎሚ ብዙሕ ዓይነት ምኽንያታት ኣቆሚጥና ነቲ እግዚኣብሔር ዝበለና የታርፈና እንድሕር ኣሎ ኮይኑ ክኸውን ኣይግብኦን እዩ። ማንም ዓይነት ኣሰራርሓ ካብቲ ኣምላኽ ዝበለካ ደው ከብለካ እኹል ዓቕሚ የብሉን። ስለዚ ውፃእ ካብ ሲስተም፣ ስበሮ ነቲ ሲስተም፣ ሕለፎ ነቲ ሲስተም። ሽዑ ናይ ትእምርትን ተኣምራትን ላይፍ ኣብ ህይወትካ ክትርኢ ኢኻ። ሻሎም።